راديو دمص أمريكايو ب22 ب25 ب31 متر باند كمون بنايل سات على فيسبوك ويوتيوب مشت كاب 4 فرقان ويكا خب 10 فرقان يمحلالف دحن دمشق كبرى سمعتنا لومي سوني 14 سنة 2021 ويكا 21 سنة 2021 ويكا 13 بقطعة راقز مالتيو زينا قدمنا دحر زينا علة سمعتات إيرترا كابسمرا أب إثيوبيا لما معلت استقايدة مرجع بيت مغرسب أو مسالات حبرات منقساتن نهزبن زقود هاجراتن ناب تقرأي توعيزة زلا ريبورتر راديو دمص أمريكا هيزر موردك بمغنيات عالم لخ على سدتنيات أب كتماشرن زركبو تمزابل تأمل كتاز الأخذ تابن بسعب قدم كأربيوم مجمرتاقن زينا كان قدمينا كاب قبر مدهن كمسيو زينا كسمعكم ኢትዮጵያውያን ኣብ ዝተፈላለዩ ከባቢታት እታ ሃገር ንፓርላመንታውን ክልላውን ምርጫ ድምጾም ክህቡ ኢሎም ካብ 547 ናይ ምርጫ ክልላት ኣብ 478 ድምጺ ክወሃቡ ኢሎ ኣብ ትግራይ ብሰንኪ ኩናትን ናይ ሲቪላት መምዝባልን ምርጫ ይተኻየደን ኣብ ገለ ክፋላት ክልላት ሶማሌን ዓፋርን ብሰንኪ ናይ ግዛኣት ምስሓብ ኣብ ገለ ክፋላት ምዕራብ ኦሮሚያ ብሰንኪ ጸጥታ ኣብ ክልል ቤንሻንጉል ብሰንኪ ናይ ብሔረሰባት ግጭት ምርጫ ኣይካየድን ኣብ መስከረም ምርጫ ክካየድ ተባሂሉሎ ቅድማ ሚኒስትር አብይ እቲ ምርጫ ሃገሮም ነፃን ሚዛናውን ምርጫ ንምክያድ ትገብሮ ናይ መጀመርያ ፈተነ እዩ ኢሎም ኣለው መረፅቲ ኣብ አዲስ አበባ ድምፆም ንምሃብ ካብ ንግሆ ሰዓት 12 ምስላፍ ጀሚሮም ፕሬዝዳንት ሳህለወርቅ ኣብ አዲስ አበባ ድምፀን ሂበን ኣለዋ ዝበዝሕ ግዜ ኣብ ወፃኢ ሃገራት ስለ ዝነበራ ንመጀመርያ ግዜ ኣብ ምርጫ ምስታፈን ገሊፀን ፕሬዝዳንት ሳህለወርቅ ዘውዴ ኣብ ቦምበር ቀንዲ ተቃዋሚ ናይ ኢትዮጵያውያን ንማሕበራዊ ፍትሒ ኢዜማ ፕሮፌሰር ብርሃኑ ነጋ እታ ሃገር ንፈለማ ግዜ ተካይዶ ላ حقኛ ምርጫ እዩ ክብሉ ጸዊዖምዎ እቲ ዝተረፈ መስርሕ ከመይ ከም ዝኸይድን ክንጽበን ክንሪኦን ኢና ኢሎም ኣለው ዶክተር ብርሃኑ ብምውሳኽ ናይ ኣቦ ወንበር ሕብረት ኣፍሪካ ልኡኽ ተዓዛቢ ምርጫ ዝኾኑ ናይ ናይጄሪያ ፕሬዝዳንት ነበር ኦሉሳገን ኦቦሳንጆ በቲ ትጽቢት ይኸይድ ኣሎ ኢሎም ምርጫ ኣብ ዘይካየደሉ ክልል ትግራይ ብዛዕባ ምርጫ ብዙሕ ኣይዝረበሉን ዘሎ ኣፈወርቂ ነጋሽ ዝተባሃለ ነባራይ ከተማ መቐለ ኣብ ትግራይ ብዛዕባ ምርጫ ምዝራብ ገይጽ እዩ ኢሉሎ ወሃብ ቃል ዓረና ትግራይ ዓምዶም ገብረስላሴ እዚ ምርጫ ዘይሕጋዊ እዩ ክብሉ ብምጽዋዕ ውጽኢቱ እውን ተቐባልነት የብሉን ምኽንያቱ ኣብ ትግራይ ወራርን ናይ ዘርኢ ጭፍጨፋን እናተኻየደ ኣብ ምርጫ ምስታፍ ነቲ ወራር ምድጋፍ እዩ ኢሎም ጠበቃ ሕጊ ዝኾኑ እስክንድር ታደሰ በወገኖም መንግስቲ ፌደራል ነቲ ምርጫ ንምንዋሕ ኮሮና ቫይረስ ከም ምኽኒት ተጠቂሙሉ ኢሎም ድሕር ዜና ክንውስኸሉ ኢና ኣብ ኢትዮጵያ ክልል ትግራይ ኩናት ይካየድ ኣብ ዘለሉ እዋን መንግስቲ ኢትዮጵያ ፈላማይ ነፃን ፍትሓውን ኢሉ ዝፀውዖ መረፃ ኣካይዱ ኢትዮጵያውያን ኣብ ዝተፈላለዩ ከባቢታት ሎምሶኒ ክመርፁ ኢሎም ኣለው ሄዘር ሞርዶክ ካብ አዲስ አበባ ንዝለኣኸቶ ጸብጻብ ሳራፍ ሳየክ ተቕርቦ እያ ብንግኡ ብኣማይ ዝቑፀሩ ሰባት ኣብ መምረፂ ናቁጣታት ተሰሊፎም ይረኣዩ ኣፈጸምቲ ኸይዲ መረፃ ከመይ ክመርፁ ከም ዘለዎም መምርሕታት ንመረፅቲ የርእይዎም ንዝደለይዎ ክመርፁ ከም ዝኽእሉ እውን የዘኻኽርዎ ኣብ ሓደ መረፃ ተዓዛቢት ፓርቲ ብልጽግና ወይዘሮ ዲንግሌ ወሊ ቁፅሪ መረፅቲ ካብ ካልእ እዋን ብዝበለፀ ክውስኽ ምዃኑ ይዛረባ ከምኡውን ከምቲ ቀዳማይ ሚኒስትር ኢትዮጵያ አብይ አሕመድ ዝበልዎ እቲ መረፃ ጸጥቱ ዝተሓለወን ንፈለማ እዋን ነፃን ፍትሓውን መረፃ ከም ዝኸውን ብተመሳሳሊ ቃል ይገልጻ ይኹን እምበር ኣብቶም ዝሓለፉ ቀዳመ ሰንበት ኣብ ሓደ መሸጢ ቡና ዝረኸብክዎም ሰባት እቲ መረፃ ንምሰል ዝካየድ ዘሎ ብምዃኑ ከም ዘይመርፁ ይገልጹ ተወለድቲ ትግራይ ብምዃኖም ድምፆም ይኹን ምስሎም ክቕረፅ ኣይፈቕዱን ንድሕንነቶም ስጋኣት ኣለዎም ትግራይ ካብ ዝሓለፈ ዓመት ወርሒ ሕዳር ጀሚሮ ኣብ ኩናት ትርከብ ሓይልታት መንግስቲ ፌደራል ምስ ሓይልታት ተኽልል ይዋግኡ ኣለዉ ኣብዚ እዋን ኣብ ትግራይ መረፃ ይካየድን ኣብ ካልኦት ዝተፈላለዩ መረፃ ዝተናውሐሎም ከባብታት ኣለዉ ይኹን እምበር ተንተንቲ ፖለቲካ ከም ዝብልዎም ግና ኣየናይ ፓርቲ እቲ ዝበዝሐ መቐመጢ ቤት ምኽሪ ሒዙ መንግስቲ ምስርት ኣብ ዝብል ዝዓበየ ጽዕንቶ ዘምጽእ ኣይኮነን ይብሉ ካብኦም ሓደ በዓል ሞያ ሕጊ ዝኾነ ኪያ ጸጋይ ከምዚ ይብል the number of electoral regions that are not conducting election ቁጥረተን መረፃ ዘይካየደለን ከባብታት ኣብዚ እዋን ዝፈጥሮ ርኡይ ጽዕንቶ የለን ሰባት ክመርፁ ብዘይምኽኣሎም ኣብ ተሓድሽ ቤት ምኽሪ ክውከሉ ይኽእሉን ንሱ እዩ እቲ ርኡይ ጽዕንቶ ክብሉ ወሲኾም ኣብቶም ናቁጣታት መረፃ ሓደ ተዓዘብቲ ከም ዝበልዎ ሕፅረት ቀረባት ናውቲ መረፃ ከም ዘጋጠሞምን ከምኡውን ተመረፅቲ ናብ ናቁጣታት መረፃ እናመፁ ንመረፅቲ ከዘራርቡ ይረኣዩ
እዚ ድማ ጥሕሰት ሕጊ መረጻ እዩ ኢሎም ኣቶ ፍጹም ቢፋ ተዓዛቢ ካብቲ ዝዓበየ ተቃዋሚ ፓርቲ ፖለቲካ ኢትዮጵያ ሓደ ዝኾነ ኢዜማ እዮም ከምዚ ድማ ይብሉ There are some irregularities and we are reporting ሓደ ዝተበላሸው ኣሰራርሓታት ኣለው ንቦርድ መረጻ ሪፖርትና ክነቕርብ ኢና እዮም ዝበሉ ንኢትዮጵያ መምራሕ ዝርከብ ፓርቲ ብልጽግና ኣብዚ መረጻ ክዕወት ዓብዪ ትጽቢት ይግበር ከምኡ እንተኾይኑ ነቶም ኣብ 2018 ናብ ስልጣን ዝመጹ ቀዳማይ ሚኒስትር አብይ አሕመድ ስልጣኖም ብ5 ዓመት የናውሕሎም ተንተንቲ ከም ዝብልዎ ካልኦት ፓርቲታት ፖለቲካ እውን ተዓዊቶም ኣብ ሃገራውን ከባቢያውን ቤት ምኽሪ መንበር ክሕዙ ትጽቢት ይገብሩ ኣብቶም ናቕጣታት መረጻ ዝረኸብክዎም መረጽቲ እውን እዚ መረጻ ንዓሰርተታት ዓመታት ዝጸንሐ ኣብላላይነት ሓደ ፓርቲ ዘትርፍ ክኸውን እዩ ክብሉ ትጽቢት ይገብሩ ነመስግን ሳራ ብኻልእ ዜና ሰዓት 12 ክዕፀው ዝነበሮም መሃብ ድምፂ ክሳብ ምሸት ሰዓት 3 ምንውሑ ቦርድ ምርጫ ኢትዮጵያ ኣፍሊጡ ብዝተፈላለዩ ምኽንያታት ኣብ መስርሕ መሃብ ድምፂ ብዝተፈጥሩ ምዝንጋዓት ስዒቡ እቲ ናይ ምንዋሕ ስጉምቲ ተወሲዱሎ ኢሉሎ ቦርድ ምርጫ ኢትዮጵያ ኣብ ኢትዮጵያ ሎማዓንቲ ሶኒ ኣብ ዝተኻየደ ምርጫ ልዕሊ 37 ሚልዮን ኣድመፅቲ ድምፂ ንምሃብ ብቑዓት እዮም መረፅቲ ኣብ ኣዲስ ኣበባ ታሪኻዊ ምርጫ ኢሎም ኣብ ዝፀውዕዎ ንሰላምን ዝሓሸት ኢትዮጵያ ንምርኣይ ተስፋ ኣለዎም ኢየሩሳሌም መሸሻ ዝተባሃለት ነባሪት እዚ ምርጫ ንኢትዮጵያ ወሳኒ እዩ ትብል ኩሉ ነገር ድሓን ክኸውን እዩ ድሕሪ እቲ ምርጫ ድማ ሰላም ክሰፍን ተስፋ ኣለኒ በለት ናይ ቀዳማይ ሚኒስትር አብይ አሕመድ ገዛኢ ፓርቲ ብልጽግና ኣብ ፓርላማ ዝበዝሕ ድምፂ ክረክብ ትጽቢት ይግበር 44 ዓመት ዝዕድሚኦምን ተዓዋታይ ናይ ሰላም ሽልማትን ቀዳማይ ሚኒስትር አብይ እዚ ናይ ኢትዮጵያ ምርጫ ፈላማይ ፈተነ ነፃን ሚዛናውን መረፃ እዩ ኢሎም ኣለው ግን ናይ ሎም ዘበን ምርጫ ብምንክልባት ብምፍረራሕን ኣብ ትግራይ ብዝቐጸለ ግጭትን ንገዛኢ ፓርቲ ብምኽሳስ ገለ ፍሉጣት ተቃወምቲ ፓርቲታት ነቲ ምርጫ ተሓሲሞሞ እዮም ሰበስልጣን ኢትዮጵያ ፖለቲካዊ ፓርቲን ደገፍትን ኩሎም ኣድመፅቲ ብነፃን ብሰላማውን ኣገባብ ክመርፁ ከረጋግፁ ከም ዘለዎም ናይ ሕብራት መንግስታት ዋና ጸሓፊ አንቶኒ ጉተሬስ ብቅድሚ ትማል ቀዳማት ተሓሳሲቦም ንወሃብ ቃል ናይቶም ዋና ጸሓፊ ስቴቨን ዱጃሪክ ዝጠቐሰ መግለጺ እቶም ዋና ጸሓፊ እዚ ምርጫ ዝካየድ ዘሎ ኣብ ፈታኒ ፖለቲካውን ጸጥታውን ሃዋህው ኢሎም ኩሎም ሰብ እጀታ ካብ ሁከት ወይ ጽልኢ ዝለዓዓል ተግባራት ክዕገሱ ጻውዒት ኣቕሪቦም ኣለዉ መራሕትን ኣብቲ ምርጫ ይሳተፉ ዘለዉ ተሳተፍትን ማሕበራዊ ምትእስሳር ንምሕያልን ናይ ጽልኢ መደረ ከወግዱን ክሰርሑ እቶም ዋና ጸሓፊ ኣተባቢዖም ዝኾነ ይኹን ናይ ምርጫ ምስሓብ ብልዝብን ዝተቐመጡ ናይ ሕጊ ኣገባባትን ክፍትሑ ኣስሚሮም ኣለዉ እቶም ዋና ጸሓፊ ሕብራት መንግስታት ናብ ካልእ ዜና ክንሓልፍ ሕብራት መንግስታት ንመዓልቲ ስደተኛታት ኣፍልጦ ኣብ ዝሃበሉ ዕለት ኣብ ትግራይ ዘለዋ ስድራ ቤታት ግና ካብ ውግእ ንከሃድማ ዝግደዳ ብሰንኪቲ ይቕፅል ዘሎ ውግእ ዝሰፊሕ ማሕበራውን ቁጠባውን ጸገም ዝተቃልዓ ኮይነን ኣለዋ ትብል ናብ ሽረ ዝኣትወት ወኪልና ሄደር ሞርዶክ ኣብታ ከተማ ዘለዉ ወታደራት ነቶም ተፈናቐልቲ ዓቂቦም ዘለዉ ዩኒቨርሲታት ክኽፈታ ኣለወን እቶም ተፈናቐልቲ ብህፁፅ ክወፅለዎም ይብሉ ሓንቲ ካብተን ተፈናቐልቲ ኪዳን ወለማርያም ቅድሚ ሓደ ወርሒ ንክንወፅእ ነጊሮምና ካብኡ እንድሓር መዓልታዊ እናተመላለሱ ውፁ ይብሉን ኣለዉ ሎሚ ፍሉይ ዝገብሮ ግና ሓይሊ ምጥቃም ጀሚሮም ኣለዉ ከም ዝበለት ተገሊጹ ብደረጃ ዓለም ልዕሊ 80 ሚልዮን ካብ መረበቶም ብሓይሊ ተፈናቒሎም ኣለዉ ተባሂሉ ይግመት ኣስታት 60 ሚእታዊ ኣብ ውሽጢ ሃገሮም ዝሳቀዩን ብሰንኪ ውግእ ብተደጋጋሚ ንከሃድሙ ዝተገደዱን እዮም ኣብ ትግራይ ብርክት ዝበላ ስድራ ቤታት ብሰንኪ ውግእ ተበታቲነን እየን 2 ሚልዮን ተጋሩ ኣብ ውሽጢ ኢትዮጵያ ተበቲኖም ልዕሊ 60,000 ድማ ዶብ ሰጊሮም ኣብ ሱዳን ዓቂቦም ኣለዉ ሙሉእ ሪፖርት ድሕሪ ዜና ክቐርብ እዩ ኣብዘን ዝቕፅላ 3 ሰሙናት ኣብ ልዕሊ ህዝበን መግሃስቲ መሰላት ዝፍጽማ ሃገራት ኣብ ዓይኒ ቤት ምኽሪ ሰብኣዊ መሰላት ሕብራት ሃገራት ክኣትዋ እየን ቤት ምኽሪ ሰብኣዊ መሰላት ሕብራት መንግስታት ኣብ ሚያንማር ኤርትራ ኢራን ኒካራጓ ደቡብ ሱዳንን ሶርያን ዘሎ ኩነታት ሰብኣዊ መሰላት መብርሂ ክረክብ እዩ ካብዚ ፍልይ ብዝበለ ኣጀንዳ ተዓዘብቲ ብዛዕባ ኣብ ትግራይ ዝተፈጸመ ኣብ ዓለምና ኣዝዩ ከቢድ መግሃስቲ ሰብኣዊ መሰላት ክዘራረበሉ እዩ ዳይሬክተር ሁማን ራይትስ ዎች ኬነዝ ሮዝ ቅጽበታዊ ጥሜት ኣልማሚት ቅትለት ጾታዊ ምግሳሳትን ካልኦት ግፍዕታትን ትኹረት እቲ ቤት ምኽሪ ዝሓቱ መግሃስቲ መሰላት እዮም ኢሎም ኣብ መወዳእታ ናይ ሕብራት መንግስታት ላዕለዋይ ኮሚሽነር ወኪል ስደተኛታት ፊሊፖ ግራንዲ ኣብ ዩናይትድ ስቴትስ ዘሎ ስርዓት ዕቁባ ንምትሓዝ ኣጸጋሚ ከም ዝኾነን ትካሎም ናብ ውፅኢታውን ሰብኣውነት ዘለዎን ስርዓት ቀሲሉ ክመሓየሽ ክሕግዝ እዩ ኢሎም ምስ ቪኦኤ ኣብ ዘካየድዎ ቃለ ምልልስ ግራንዲ እቲ መስርሕ መምሕያስ ዝተሓላለኸን ንምስትኽኻል ዓመታት ዝወስድ ስራሕ ከም ዝኾነን ብምግላጽ ኣብ መምሕዳር ትራምፕ ተቋሪጹ ዝነበረ ምስፋር
ኣብ ምምሕዳር ባይደን ምምሕያሻት ምርኣዮም ከም ዝተተባብዑ ሓቢሮም ኣብ ምምሕዳር ትራምፕ በዝሒ ናብ ዩናይትድ ስቴትስ ክኣትዉ ዝፍቀደሎም ስደተኛታት ኣብ 2016 ኣቋፅራ ፈረንጂ 85 ዝነበረ ኣብ 2020 ኣቋፅራ ፈረንጂ ናብ 18 ወሪዱ እዩ። ምምሕዳር ባይደን ኣብዚ ዓመት ናብ 62,500 ዘዕበዮ ክኾን ከሎ ኣብ ዝቕፅል ናብ 125,000 ንምዕባይ ተሊሙሎ። ዜና ኣብዚ ይፍጸም። ነመስግነካ ገብረ እዚ ሬድዮ ድምፂ ኣሜሪካ እዩ። ናብቲ ዝቕፅል ምድላውና ወይ ፀብጻብና ክንሓልፍ ከለና ኤርትራውያን 20 ሰነ መዓልቲ ሰማዕታት ብዝተፈላለየ መደባት ዘኪሮም ኣለዉ። ኣብ ከተማ ኣስመራ መካነ መቃብር ሓርበኛታት ኣብ ዝተኻየደ ሃገራዊ ዝኽሪ መደብ ፕረዚደንት ኢሳያስ ኣፈወርቂ ኣብ ሓወልቲ ሰማዕታት ኣኽሊል ዕምባባ ኣንቢሮም ኣለዉ። ብርሃነ በርሀ ዝርዝር ኣለዎ። ኣብቲ ብደረጃ ሃገር ሰንበት 8 ንጎ ኣብ መካነ መቃብር ሓርበኛታት ኣስመራ ኣብ ዝተኻየደ ብናይ ምንባር ዕምባባ ጥራይ ዝተሓፅረ ወግዓዊ ስነ ስርዓት ፕሬዚደንት ኢሳያስ ኣፈወርቂ ኣብ ሓወልቲ ሰማዕታት ኣኽሊል ዕምባባ ኣንቢሩ። ኣብ ኩሎም ዞባታት ኤርትራውን እቲ ዓለት ብኣዝዩ ቁርጡ ተሳትፎ ኣብ መካነ መቃብር ሓርበኛታት ዕምባባ ብምንባር ብመደባት ምትካል ፈልስን ስነ ጥበባዊ መሰናድኦታትን ከም እተዘከረት ኣገልግሎት ዜና ኤርትራ ገሊጹ ኣሎ። ሰንበት ሰዓት 1 ድሕሪ ቀትሪ ብሬድዮን ቴሌቪዥንን ብቐጥታ ዝተመርሐ ኣብ ውሽጥን ወፃእን ዝነብሩ ዜጋታት ኣብ ዘለውዎ ኮይኖም ዝተሳተፍዎ ናይ 1 ደቂቕ ናይ ዝኽረ ሰማዕታት መደውን ተኻይዱ እዩ። ቀዳም 19 ሰነ ምሸት ህዝቢ ብመሰረቲ ብሃገራዊ ኣዋህድ ሽማግሌ በዓላት ዝወፀ መምርሒ ቅጥዕታት መከላኸሊ ለበዳ ኮቪድ-19 ኣብ ቤቱ ሽምዓን ጥዋፍ ብምውላዕ ሰማዕታቱ ከም ዝዘከረ ተገሊጹ ኣሎ። ቀዳም 19 ንጎ ኣብ ኣስመራ ኣብ ደብረ ሳህለ ቤተ ክርስቲያን ቅድስተ ሚካኤል ጸሎተ ፍትሓት ኣብ መስጊድ ኣልክኹላፊ ኣራሺድን ደረስን ዱዓን ከም ዝተኻየደውን ተገሊጹ ኣሎ። ኣብ ሰዓታት ንጎ ኣብ ዝተኻየደ ስነ ስርዓት ጸሎተ ፍትሓት ብፁዕ ወቅዱስ አቡነ ቄርሎስ ሓሙሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝርከብዎም መራሕቲ ሃይማኖት ኣባላት ቅዱስ ሲኖዶስ ጳጳሳትን ሊቃነ ጳጳሳትን ከምኡውን ሊቃውንትን ካልኦትን ጸሎቶም ከም ዘብጽሑ ዝገለጸ እቲ ሓበሬታ ብፁዕ ቅዱስ አቡነ ቄርሎስ ትርጉም መስዋዕትን ብመስዋዕት ዝተረጋገጸትን ዝተዋሕሰትን ናጽነት ኤርትራ ረዚን ምዃኑ ብምጥቃስ ህዝቢ በብዓቕሙ ንስድራ ሰማዕታት ዝገብሮ ምሕብሓብ እንደገፈን ክቕጽሎ ሓድነቱ ኣትፊሩ ድማ ብፍቕርን ሓልየትን ሃገሩ ክሕሉን ከለምዕን ከም ዝተላበው እቲ ሓበሬታ ወሲኹ ገሊጹ ኣሎ። ኣብቲ ዕለት ኣብ ሰዓታት ድሕሪ ቀትሪ ኣብ መስጊድ ኣልኹላፊ ኣልረሺድን ኣብ ዝተኻየደ ደርሲ ብኣካየዲ ስራሕ ሙፍቲ ኤርትራ ሸኽ ሳለም ኢብራሂም ኣልሙኽታሪ ዝተመርሐ ሰላትን ዱዓን ከም ተኻየደ ዝገለጸ እቲ ዜና ምንባይ ስድራ ሰማዕታት ንመንግስቲ ጥራይ ክግደፍ ስለ ዘይግባእ ኩሉ ዜጋ ብገንዘብ ብዓይነት ይኹን ብሞራል ክሕግዝ ከም ዝግባእ ሸኽ ሳለም ኢብራሂም ከም ዘተሓሳስቡ ገሊጹ ኣሎ። ምርጫ ሙፍቲ ኤርትራ ኣብ ቀረባ ግዜ ንምግባር ምድለዋት ይጻፈፍ ከም ዘሎ ሸኽ ሳለም ኢብራሂም ከም ዝገለጹ ኣገልግሎት ዜና ኤርትራ ጸብጺቡ ኣሎ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ነመስግነካ ብርሃነ። ናብ ምርጫ ኢትዮጵያ ዝምልከቱ ዜናታትና ክንሓልፍ ኢና። ኣብ መብዛሕትኡ ከባቢታት ኢትዮጵያ ንልዕሊ 1 ዓመት ብምኽንያት ለበዳ ኮሮና ቫይረስ ተናዊሑ ዝጸንሐ ምርጫ ሎሚ ሰኒ ተኻይድሎ። ሪፖርተራትና ዝለኣኹልና ትዕዝብትን ቃለ ምሕትታትን ሳራ ፍስሓ ጾሚቓ ከተቕርባ እያ። ኣብ መብዛሕትኦም ከባቢታት ኢትዮጵያ ብምኽንያት ለበዳ ኮሮና ቫይረስ ተናዊሑ ዝጸንሐ መረጻ ሎሚ ሰኒ ተኻይዱ። ካብቶም 547 478 ክልላት መረጻ ተኸፊቶም። ኣብ ክልል ትግራይ ይካየድ ብዘሎ ኩናትን መመዘባላት ህዝብን ምኽንያት ኣብ ክልላት ሶማሌን ዓፋርን ንዘሎ ዝተወሰነ ዘይምርግኣት ከምኡውን ኣብ ከባቢታት ምዕራብ ኦሮምያን ቤንሻንጉል ጉሙዝን ንዘሎ ዓሌታዊ ጎንፂ ምኽንያት መረጻ ይተኻየደሎምን። ኣብዞም ከባቢታት ስጋብ መስከረም መረጻ ክካየድ እዩ ተታሒዙሎም። ቀዳማይ ሚኒስትር ኢትዮጵያ ነዚ መረጻ ንፈለማ እዋን ዝተኻየደ ነጻን ፍትሓውን መረጻ ክብሉ ይገልጽዎ። ካብ ጣብያታት መረጻ ከተማ ኣዲስ ኣበባ ኣብ ሓዲኦም ዝመረጻ ፕሬዚዳንት ኢትዮጵያ ሳህለወርቅ ዘውዴ እዚ መረጻ ካብቶም ዝሓለፉ ብዝሐሸ መልክዑ ዴሞክራሲያዊ ከም ዝኸውን ዘለዎን ተስፋ ገሊጸን።
በበኩሌ ለመጀመሪያ ጊዜ ነው ድምጽ ስሰጥ። ብዙ ጊዜ ውጭ ስለኖርኩኝ ይሄ እድል አልገጠመኝም። ስለዚህ ይሄንን በማድረግ ደስ ብሎኛል። ፓርላማን ስከፍት ባለፈው ጊዜ ባደረኩ ክመርጽ ፈለማየ እዩ ብዙሕ ጊዜ ኣብ ደገ ስለ ዝነበርኩ መሪጽ ኣይፈልጥን ከምቲ ኣብ ፓርላማ ዝተዛረብክዎ ኣብ ኢትዮጵያ እንገብሮ መረጻ እናተመሓየሸ ክኸይድ ከም ዝግብኦ እየ ተዛሪበ ነይረ። እዚ ድማ ከምኡ ክኸውን ተስፋ ገብር ህዝቢ ብበዝሒ ወፂኡ ክመርጽ ርአዮ ተሓጒሰ እየ። መሰሉ ክጥቀም ምውሳኑ ኣዝዩ ዘደንቕ እዩ። መረጻ ዓብዪ ጉዳይ እዩ ኣብ ዲሞክራሲ። ይኹን እምበር ሓደ ክፋል እምበር መረጻ ማለት ናይ ኩሉ ነገር ወሳኒ ይኮነን። ስለዚ ድሕሪ መረጻ ንዘሎ ኩነታት ተሰማሚዕና ሓቢርና ክንሰርሕ ይግባእ። መረጻ ካብ ናይቲ ሃገር ትርጉም ወጻእ ክኸውን የብሉን እንኽእሉ ኢና ንገብር ኢለን ኣቦ መንበር ፓርቲ ኢዜማ ፕሮፌሰር ብርሃኑ ነጋ ኣብዛ ሃገር እቲ ፈላማይን ብትኽክል ዝተኻየደን መረጻ እዚ እዩ ኢሎም ውጽኢቱ እንታይ ከም ዝኸውን ክንጽበ ኢና ክብሉ ንሪፖርተራት ገሊጾምሎም ካሁን ምንም ይሄ ነው የሚባል በጸጥታ በኩል ምንም ችግር አልሰማንም። አንዳንድ የምርጫ ጣቢያዎች አካባቢ ችግሮች እንዳሉ ትንሽ እዚ ዝበሃል ብመዳይ ጸጥታ ሰማዕና የጸገም የለን። ኣብ ሓደ ጣብያታት መረጻ ምስ ቀረብን ኣሰራርሓን ተታሒዙ ጸገም መንባሩ ሰሚዕና ኮነ ተባሂሉ ዝተፈጥረ ጸገም ኣይኮነን። ኣብ መወዳእታት ህዝቢ ብሰላማዊ መገዲ መሪጹሎ እቶም ዝሓለፉ 5 ዝተኻየዱ መረጻታት ብሓቂ ትርጉም ዘለዎም መረጻ ይነበሩን። እዚ እዩ እቲ ብትኽክል ዝተኻየደ መረጻ ናይ መወዳእታ መደምደምታ ንምሃብ ምናልባት ምሸት ይሓይሽ እዮም ዝበሉ። بدحرة مرة نزهل وصيت بارتين بتسقى 5 قبل مكتل كنتيبة أديس آبا أدانتش أبابي تزاريبان إنيا بزي هيدت كمجمرة وهاجر ناس قدمنا نويرنا نحنا أبز خيدي مجمرتها هاجر قدمنا إنا نسرح زلنا أبز مرة إثيوبيا بأيات سعر بزحت أجمعات النهالو بسلامون ديمقراطيون مرة أخذت كيد مخالة إثيوبيا مسعرة يرئي نحنا دم توصيت زخنة يخون بتسقى خنقبلو إنا إنزبلا أبو منبر تعزباي مرت أخ أفريقيا حبرتن بريزيدنت نيجيريا نبرن أوليسينغو أوباسانجو مرت إثيوبيا خلتشحن 21 كنت تزيد الله أمالي يلوم نسوم لومي أبحدت أبيا مرت أترخيبهم نغازيت أنياتات أبزهابو مجلسي تساتفتي أب معدام كابتوم قدمي لهم استخايدو مرت أتات أزيز حشو مخانو تزاريبهم A lot better than elections in the past in terms of opening more space for participation. or electoral participation. أكلهم نتمرز أستجبروا قدم مدلوات نزأت تحويسو زتخطات الكوم كلهم كابتم زحلفوا مرزات استفلينيرو بفلاي بايتا تساتف تمرز أم مصفح بستوسنا ملكعو أبقربات ساعتها محلا ولا قا حزرتات تنبرو بحافشاقن زحشانيرو أبدي ساباوت إلى خرق فتينا نيرا سابات بنقو قوات إمكو مرزو تسليفهم تعذبنا عدا منبر بورد مرز إثيوبيا برتقال ميدقسا بزعبا كيدي قصرا دمز عمل كتن ريبورترات أبزهابو مقلتي كم زيلان بتام بميستسط هنيتا عندم يزأتتا تشجر ألقت أمنم مالت تشلالوي حلافينت يقودلاتشو بتلانتنا ولد كل مرة يتسطاتشو instruction يتسطاتشو بحافشا بتزيد الله سلامن مرقاتن እቲ መረጻት ኻይድ እዩ ኣብ ኣዲስ ኣበባ ሓላፍነት ብዝጎደሎም ሰባት ብሰዓቶም ኣብ መረጻን ኣውጣታት ክርከቡ ብዘይምኽኣሎም ምድንጓያት ክፍጠር ክኢሉ እዩ ይኹን እምበር ብዝገበርናዮ ምትዕራይ ስነ ስርዓት መረጻ ክቕጽል ክኢሉ እዩ ኣብ ክልላት ኣምሓራን ደቡብን ዝተፈጥሩ ምስትንኻላት ብፍላይ ኣብ ልዕሊ ተወከልቲ ተቃዋምቲ ፓርቲታትን ዝተፈጥሩ ጸገማት ብዙሓት ጥርዓናት በፂሖምና እዮም እዚ ድማ ዘይሕጋዊ ምዃኑ ተገንዚብና ንኽእረም ነተሓሳስብ ምኽንያቱ ድሕረት ቆጸራ ድምጺ ኣብ ውጽኢት ጸገም ዝፈጥር ብምዃኑ ብተመሳሳሊ ኣብ ከተማ ሐዋሳ ሻድሻይ ሃገራዊ መረጻ ካብ ወጋሕታ ጀሚሩ ብሰላማዊ መገዲ ዝተሳለጠ ኮይኑ ኣብ ሓደ ጣብያታት መረጻ ግና ሕጽረት ወረቐት መረጻ ብምግጣሙ መረጽቲ ድምጾም ከይሃቡ ክምለሱ ምኽኣሎም ንቪኦኤ ገሊጾምሉ ገለ ተነሓናሕቲ ፖለቲካ ፓርቲ ብምኽንያት ሕጽረት ቀረብ ዜጋታት ናይ ምምራጽ መሰሎም ተኸሊኦም ኢሎም أدم منبر بورد مرزا إثيوبيا برتقال ميدقسا بوغنن بحفشا أب كل خباب نزقات محصرت قرب يغري تحتي تانين ما أرم تخوص سد مخانون أفلي تانين نمسجنك سارة حجونا بقداي مرجعينا خنقصل بقداي مرجع إثيوبيا تأميتو VOA رئيتو نبرت ختمة مقالة حتيتلو ملقيتات بها يتقبل وميقصل لما أنتي مرتع كاب زي كايد اللهم زل كرابيتات حدا كل التجرايم أبت مرتع تميتوا بكتما مقلة أنا منجوه ريتون مركب أنا بزحات سبع زحات تكوينة ما بزحت يوم فقادنيا كم زي خنون دليتون كم زي بلهم قليت أميم ريتو زهابني أي تفورك نجاش زي تبهالو جنام أبزح زوان أب تجراي بزعبا مرتع زوج علو أي كونني لهم نحنا ندلي أبزح زوان دمت طيت زين سام علم
ንፋስ ሰላም ዝነፍሰሉ ኩነታት ክፍጠረልና እዩ ምባል ተዛሪቦም ብዛዕባ ዝመረፃ ብዙሕ ዲቴይልስ ከውቃሉ ልኽእል ግዜ ይኾነ ምክንያቱ ሌክዠሪ ብጣዕሚ ኣብ ልትረጋጋዕና ኣለኹ ግዜ ኣብ ከቢድ ግዜ ኣብ ወጥሪ ኣብ ችግር ኣብ ጭንቀት ኣብ ኪናት ኣብ ደለናልስ ስለ መረፃ ኣብዚ ከውቅዕ ብጣዕሚ ከቢድ እዩ ግን ካብ ሓበሬታ ግን ብሚድያታት ይሰምዐ ሓደ ሓበሬታት ሃም ዘለዎ ባዕሉ ዝመረፃ ምዕሩይ ሃም ዘይኮነ ዝተፈላለዩ ፀገማት ሃም ዘለዎ ኣብ ሰለስተ ክልላት ለይካየድ መረፃ እዩ ግን ናይ ኢትዮጵያ መረፃ ይበሃል ሰለስተ ክልላት ኣካል ኢትዮጵያ እየን ግን ኣይመርፃን ካሊ ሪኢቶ ዝሃቡኒ ሓላፊ ርክብ ህዝቢ ውድብ ዓረና ንሉዓላውነትን ዲሞክራሲን ኣይተ ዓምዶም ገብረስላሴ ፈለማ እውን ኣብ ኢትዮጵያ ትመረፃ ክናዋሕ ናይ ሓድነት መንግስቲ እውን ክምስረት ኣለዎ ኢሉ ውድቦም ይኣምን ከም ዝነበረን ኣብዚ ሕዚ እዋን ብዘለዎ ገዛእ ውድብ ዝተጣየሸ መንግስቲ ነቲ መረፃ ከሰናድእ ኣይክእልን ዝብል ቅዋም ሒዝና ነርና ኢሎም ኤፍኮ ኣባላት ኣብ ቤት ማእሰርቲ እናሃለዉ ዝካየድ ዘሎ መረፃ እዩ እዚ ድማ እዚ በይኑ ሙሳድ ቃተሪና ጎደሎ ይገብሮ ዝመረፃ ስለዚ ኣብ ኦሮሚያ ብዘይተ ወዳዳሪ ፓርቲ እዩ ብልጽግና ዝወዳደር ዘሎ ኣፍቶም ካልኦት ካብታት እውን መድረኽ ክሳተፈሎም ዝግብኦም ዝነበሩ ከይተሳተፈ ተሪፍሎ ስለዚ እቲ መረፃ ብገንኡ ተቐባልነት ዘይብሉ ኣሳተፋይ ዘይኮነ ኩነታት ብዙሓት መንግስትነት ቦታ ክሕዙ ዝኽእሉ ፓርቲታት ዘይተሳተፈሉ ኣብ ክልል ትግራይ ዘሎ ኩናት ብናቶ መገላልጻ ወረራን ዓለይት ናይ ምንጻት ከይድን እናሃለወ ኣብቲ መረፃ ምስታፍ ነቲ ወራር ምድጋፍ ኢልና ኢና ንኣምን ክብልዮም ኣይተ ዓምዶም ገብረስላሴ ዝሓበሩ ንሕና እውን ኣብቱ ኣብ ኣዲስ ኣበባ ንሳተፍ ነርና ኢና ኣብ ናይ ሓደ ናይ ትግራይ ፓርቲ ይኹን እምበር እቲ ህሉ ኣብ ትግራይ ዘሎ ዘርኢ ምጥፋእ ገበን ዓበይቲ ምድፋራት ዓበይቲ ወንጀላት ዝፍፀመሉ ክልል ኮነ ኢልካ ብጥሜት ሰሪሕካ ህዝቢ ክሞት ዝገብር ኩነታት ህዝቢ ትግራይ ሕማቅ ኩነታት ኣብ እናሃለወሉ ምውድዳር ነቲ ግፍዒ ኣፍልጦ ምሃብ ስለ ዝኾነ ዓረና እውን ነዚ ክሳተፍ ነፅግዎ እዩ ስለዚ ከም ትግራዋይ ሕማቅ ግዜ እዩ ከም ዝፍለጥ ዝሓለፈ ወርሒ ሓምለ ዘካይዳ እዚ ትክክለ ኣይኮነን መረፃ ምክያድ ድሕሪቱ ግዜ ገደብ ምክያድ ማለት ሕገ መንግስቲ ዝጠሓሰ እዩ ኢልና መግለፂ ኣውፂና ነርና ኢና ስለዚ ክኾን ዝግብኦ ናይ ስግግር መንግስቲ ወይ ድማ ናይ ሓድነት መንግስቲ ፈጢርካ እዩ ላውዙ ብናይ ሓባር ኣካላት እዩ መረፃ ክካየድ ነይርዎ ኣብቲ መረፃ ዝተሳተፉ ውድባት እውን ዓለም ይዛረበሉ ዘሎ ብዛዕባ ቅልውላው ትግራይ ኣብ ናይ መረፃ ክትዕኹን ኣብ ካልእ ግዜ ክኹንንዎን ክዛረብሉን ኣይረአናን እዚ ድማ ዝሕዝን ጉዳይ እዩ ክብሎም ዝሓበሩ ንድምፂ ኣሜሪካ ሙልጌታ ጽብሃ መቐለ እስግነካ ሙሉጌታ ዝቕፅል ጸብጻብና ከዓ ኣብ ልዕሊ ህዝበን መግሃስቲ መሰላት ዝፍጽማ ሃገራት ኣብዘን ዝቕፅላ 3 ሰሙናት ኣብ ዓይኒ ቤት ምክሪ ሰብኣዊ መሰላት ሕቡራት መንግስታት ከኣትዋ እየን ብዘይካዚ ካልኦት ዛዕባታትን ናይ ሃገራት ሪፖርትን ከምኡውን ለበዳ ኮቪድ-19 ኣብቲ ካብ ሎሚ ሶኒ ጀሚሩ ዝሳለጥ ዋዕላ ቤት ምክሪ ሰብኣዊ መሰላት ሕቡራት ሃገራት መዘራረቢ ከም ዝኸውን ሊዛ ሽሌን ካብ ጄኔቫ ሓቢራትናላ በትረ ስልጣን ካቅርቦ እዩ ላዕለወይቲ ኮሚሽነር ጉዳያት ሰብኣዊ መሰላት ሕቡራት ሃገራት ሚሸል ባችለት ድሕሪ ባህቲ ለካቲት ኣብ ማይንማር ዝተፈጸመ ዕልዋ መንግስቲ ዘጋጠመ ቅልውላው ሰብኣዊ መሰላት መግለጺ ከቕርባ እየን ንሰን ብዛዕባ ወታደራዊ መራሕቲ ኣብ ልዕሊ ሰላማዊ ህዝቢ ዝፈጸምዎ ዓፈና ዝግብኦ ኩነኔ ክረክብ ከምኡውን ክስዕብ ንዝኽእል ውግእ ሕድሕድ ትኩረት ክገብራ እየን ዝብል ትፅቢት ኣሎ ብዘይካዚ ቤት ምክሪ ሰብኣዊ መሰላት ሕቡራት ሃገራት ኣብ ኤርትራ ኢራን ኒካራጓ ደቡብ ሱዳን ሶርያን ዘሎ ኩነተ ሰብኣዊ መሰላት መብርሂ ክረክብ እዩ ካብዚ ፍልይ ብዝበል ኣጀንዳ ተዓዘብቲ ብዛዕባ ኣብ ትግራይ ዝተፈጸመ ኣብ ዓለምና ኣዝዩ ከቢድ መግሃስቲ መሰላት ክዘራረብሉ እዮም ዳይሬክተር ሂውማን ራይት ዋች ኬነዝ ሮዝ ቅጽበታዊ ጥሜት ኣልማማ ቀትለት ጾታዊ ምግሳስን ካልኦት ግፍዕታትን ትኩረት እቲ ቤት ምክሪ ዝሓቱ መግሃስቲ መሰላት እዮም ኢሎም ይዛረቡ ንሶም ወሲኾም ቤት ምክሪ ሰብኣዊ መሰላት ሕቡራት ሃገራት ነቶም ግፍዕታትን መግሃስታትን ዘውግዝ ውሳነ ንክሕልፍ ጻውዒት ኣቕሪቦም እዮም ኬነዝ ሮዝ እቲ ውሳነ ሽም መንግስቲ ክጥቀስ ኣለዎ ሰራዊት ኢትዮጵያ ቀንዲ ሃንደስቲ እቶም ገበናት ሰራዊት ኤርትራ ተሓባበርቶም ከም ዝኾኑ ፈሊጥና ኣለና ወታደራት ኤርትራ ንትግራይ ከም ዘይወረሩ ንጹር ክኸውን ኣለዎ ብመንግስቲ ኢትዮጵያ እዮም ተዓዲሞም
ኣብ ትግራይ ዝሓለፈ ሕዳር ውግእ ዝተወልዐ ሰራዊት ሕወሓት ንወተሃደራዊ ማዓስከር ኣብ ትግራይ ድሕሪ ምጥቃዖምን ፌደራል ሰራዊት ወተሃደራዊ ግብሪ መልሲ ድሕሪ ምሃቡን እዩ። ላዕለወይቲ ኮሚሽነር ባችለት ፖሊስ ኣብ ልዕሊ ኣፍሪቃ ዝመበቅሎም ዝፍጸም ጥቃዕትን ስርዓታዊ ዘርኣውነትን ዝምልከት ሪፖርት እውን ከቕርባ እየን። ኣብ ዩናይትድ ስቴትስ ጸልም ኣሜሪካዊ ጆርጅ ፍሎይድ ኣብ ኢድ ፖሊስ ድሕሪ ምቕታሉ በቲ ቤት ምኽሪ 1 ዓመት ዘቑፀረ ምርመራ ይካየድ ኣሎ። ሚስተር ሮዝ ከምዚ ይብሉ Our concern is really that the Human Rights Council creates some kind of mechanism. ሻቆሎትና እዚ ቤት ምኽሪ እዚ ገለ ዓይነት ኣገባብ ክፈጥርን እቲ መስርሕ ክቕጽሉሉን ዝብል እዩ። እዚ ሓደ ግዜ ጥራሕ ዝቐርብ ሪፖርት ኣይኮነን። ኣብ ክንድኡ ንስርዓታዊ ኩነታቱን ስሩቱ ጸገምን ዝድህስስ ክኸውን እዩ እቲ ዝድለ ዘሎ። ከምኡ ክብል ከለኹ ግን ነቲ ኣብ ዩናይትድ ስቴትስ ዝተዘርግሐ ኣገባብ ይንዕቆ ኣለኹ ማለት ኣይኮንኩን። ዩናይትድ ስቴትስ ወሳኒ ትኹረት ትረኽበሉ ኩነታት ክፍጠር ኣለዎ። ዝሓለፈ ዋዕላ ቤት ምኽሪ ሰብኣዊ መሰላት ሕቡራት ሃገራት ፍሉይ ቆላሕታ ዝገበረሉ ምግጣም ጸረ ኮቪድ-19 ዝብል ነይሩ። ሚሸል ባችለት ሃገራት ነቲ ለበዳ ዝሃባሉ ግብረ መልሲ ዝምልከት ሪፖርት ከቕርባ እየን። ከምኡ ኮይኑ እውን ለበዳ ኮቪድ-19 ሓደ ካብቶም ናይ ሎም ዘበን ኣጀንዳታት ከም ዝኾን ሪፖርት ሊዛ ሽላይን ካብ ጀነቭ ይሕብር። ናብ ናይ መወዳእታ ጸብጻብና ክንሓልፍ ሕቡራት ሃገራት መዓልቲ ስደተኛታት ኣፍልጦ ኣብ ዝሃበሉ ኣብዚ እዋን ኣብ ትግራይ ዘለዋ ስድራ ቤታት ግን ካብ ውግእ ንኸሃድማ ዝግደዳ ብሰንኪቲ ዝቕጽል ዘሎ ውግእ ንሰፊሕ ማሕበራውን ቁጠባውን ጸገም ዝተቓልዓ ኮይነን ኣለዋ ትብል ናይ ኣብ ሽረ ዝኣተወት ወኪልና ሄዘር ሞርዶክ ነዚ እውን በትረ ስልጣን ከቕርቦ እዩ። ኣብ ናይ ሽረ ካምፕ ተፈናቐልቲ ስድራ ቤታት ኣቑሑቶም ቅልጥፍ ቅልጥፍ እናበሉ ይኣስሩ፣ ግን ክሳዕ ክንድቲ ብዙሕ ኣቑሑ ኣይጸሩን። ብሰንኪ ውግኣት ካብ ከባቢኦም ክወፁ ከለዉ ንመብዛሕትኡ ኣቑሑቶም ገዲፎም እዮም ተፈናቒሎም። ኣብታ ከተማ ዘለዉ ወተሃደራት እንትኾኑ ነቶም ተፈናቐልቲ ዓቂቦሞ ዘለዉ ዩኒቨርሲታት ክኽፈታ ኣለዎን፣ እቶም ተፈናቐልቲ ድማ ብህፁፅ ውፁ ይብልዎም። ባጃጅ ብዝሓሰረ ዋጋ ንሰባት ካብታ ከተማ ናብ ቁሩብ ውፅእ ኢሉ ዘሎ ማዓስከር ተፈናቐልቲ የመላልሳ። ሓንቲ ካብተን ተፈናቐልቲ ኪዳን ወልደ ማርያም እያ ከምዚ ትብል They told us we have to leave a month ago, and since then they have come every few days. ቅድሚ ሓደ ወርሒ ንኽንወፅእ ነጊሮምና ካብኡ ንድሓር መዓልታዊ እናተመላለሱ ውፁ ይብሉን ኣለዉ። እቲ ናይ ሎሚ ፍልይ ዘብሎ ነገር ግን ሓይሊ ምጥቃም ምጅማሮም እዩ። ነቲ ስፍራ ዝረኣዩ ሰበስልጣን ሕቡራት ሃገራት ግና ይስራሕ ዘሎ ሓድሽ መዕቆቢ ተፈናቐልቲ ስለ ዘይተዛዘመ ካብቲ ዩኒቨርሲቲ ውፁ ምባል ርትዓዊ ኣይኮነን ይብሉ። ይኹን እምበር ኣብቲ ከባቢ ንዝርከቡ ሓይልታት ዝብልዎ ተቐቢሎም እቶም ተፈናቐልቲ ንመምርሒ እቶም ወተሃደራት ንኽትግብሩ ይነግርዎም ኣለዉ። ብደረጃ ዓለም 80 ሚልዮን ካብ መረበቶም ብሓይሊ ተፈናቒሎም ኣለዉ ተባሂሉ ይግመት። ኣስታት 60 ሚእታዊ ኣብ ውሽጢ ሃገሮም ዝሳቀዩን ብሰንኪ ውግእ ብተደጋጋሚ ንክሃድሙ ዝተገደዱን እዮም። ኣብ ትግራይ ብርክት ዝበላ ስድራ ቤታት ብሰንኪ ውግእ ተበታቲነን እየን። 2 ሚልዮን ተጋሩ ኣብ ውሽጢ ኢትዮጵያ ተበቲኖም ልዕሊ 60,000 ድማ ዶብ ሰጊሮም ኣብ ሱዳን ኣዕቂቦም። ዝተፈናቐለት ኣደ ዓለም በላይ ከምዚ ትብል So many people fled to Sudan, but I was pregnant and couldn't get them. ኣዝዮም ብዙሓት ሰባት ንሱዳን ተሰዲዶም እዮም። ኣነ ግና ነፍሰ ጡር ስለ ዝነበርኩ ክሳብ ክንድኡ ርሒቐ ክጓዓዝ ኣይከኣልኩን። ኣነ ምስ ሃደምኩ በዓል በይተይ ተኣሲሩ ጥሪትና ተዘሚተን ትብል ወይዘሮ ዓለም በላይ ንሳ ወሲኻ 4 ቆልዑ ኣብ ማዓስከር ተፈናቐልቲ ምዕባይ ዘይሕሰብ እዩ። ብኻል ወገን ንገዛ ምምላስ ፈጺምካ ዘይከኣል እዩ ትብል። ኣብ ልዕሊ እዚ ቃንዛዚ ቁጠባት ከባቢ ተጎዲኡ ከተማታት ብተፈናቐልቲ ኣዕለቕሊቐን ሓረስቶት ኣይዘርኡን ኣካል ኣይበቆለን። ተፈናቐላይ ሓረስታይ በላይ ኣበራ ዝሃቦ ርእቶ ኣሎ። I was a farmer with good land and I grew sorghum. ስቡሕ መሬት ዘለዎን መሸላት ዘርእን ሓረስታ እየ ነይረ። ሎሚ ግን ቅድሚ ናይ ሕርሻ ወቕቲ ናብዚ ተፈናቒለ ኣለኹ። ጥራሕ ኢለ ኣለኹ። ብመሰረት ሕቡራት ሃገራት ዝሃቦ ሓበሬታ ብደረጃ ዓለም በዝሒ ተገዲዶም ዝተፈናቐሉ ሰባት ኣብተን ዝሓለፈ 10 ዓመታት ብዕፅፊ ወሲኹሎ። ኣብ ትግራይ እውን ብተመሳሳሊ እቲ በዝሒ ይውስኽ ከም ዘሎ ናይቲ ከባቢ ሰባት ይዛረቡ። ኣብ ትግራይ ዝሓለፈ ሕዳር ውግእ ዝተወልዐ ሰራዊት ሕወሓት ንወተሃደራዊ ማዓስከር
بزنبار نايلومي حافشاو مدلاتنا فتصمنا لنا تصبح حساب نرحبكم مني أفوركي سلام ليتي نحن حضروا